በስመ አብ ወወልድ ወመንፈስ ቅዱስ አሐዱ አምላክ በወልድ ውሉዳን በክርስቶስ ክርስቲያን ዝተሰመሁም ስድራ እግዚአብሔር በስም እግዚአብሔር አምላክ ከመ ያለሁም ናብዚ ቅዱስ ዕለትን ናብዚ ቅዱስ ሰዓትን ዘብጽሐና እግዚአብሔር አምላክና ዘኸበረን ዝተመስገነን ይሁን አዲና ንጽሕተ ንጹሃን ቅድስተ ቅዱሳን ድንግል ማርያም ዘኸበረትን ዝተመስገነትን ትሁን ክቡር መስቀል ጎይታናን አምላክናን መድኃኒናን ኢየሱስ ክርስቶስ ዘኸበረን ዝተመስገነን ይሁን ኩሎም ቅዱሳን በብማዕርጎም ዘኸበሩን ዝተመስገኑን ይሁኑ እምበኣር ካብ ዝሓለፈ ትምህርትና ክንቅጽሊና ብፍላይ እቶም ነዚ ኣብዚ መንፈሳዊ ቻነል ኣብ ምክትታል ዘለኹም ዝኸበርኩምን ዝኸበርክን ተዓዘብትና ነዚ መንፈሳዊ መደብ ኩሉ ሰብ ተኸታቲሉ ህይወት ንኽረኽበሉ ኩላትና በብዓቕምና ናፍቲ ክወጽሐ ዘሎ ስፍራን ቦታን ንኸነብጽሖ ብስም እግዚአብሔር አምላክ ንምሕፀን ሎሚ በጽሕናዮ ዘለና ፍርቂ ጾመ ኣርባዕ እዩ እዚ ድማ ደብረ ዘይቲ ተባሂሉ ዝጽዋዕ ሰንበት እዩ ነዚ ሰንበት እዚ ቅዱስ ያሬድ ደብረ ዘይት ኢሉ ፀዊዕዎ ይርከብ እዚ ዕለት እዚ ብሓፈሻ ደብረ ዘይት ክባሃል እንከሎ እንታይ እንተዳኢልና ደብረ ዘይት ማለት ናይ ዘይቲ እምባ ክኸውን እንከሎ እዚ እምባ እዚ ብኣውሊዕ ዝተኸበ እምባ እዩ ስለዚ እቲ ኣውሊዕ ድማ ዘይቲ ውፅኢት ዘይቲ ዘለዎ ኣውሊዕ እዩ ማለት እዩ ስለዚ ኣውሊዕ እቲ ኣውሊዕ ዘይቲ ዘውፅእ ስለ ዝኾነ እዚ እምባ እዚ ድማ ናይ ዘይቲ ደብሪ ተባሂሉ ድማ ይጽዋዕ እዩ እዚ እምባ እዚ ካብ ኢየሩሳሌም ንምብራቕ ርሑቕ ከይትከካ ዝርከብ እምባ ክኸውን እንከሎ ጎይታ ድማ ኣብ ኢየሩሳሌም ክምህሩ ዒሉ ብቢታንያ ኣቢሉ ኣብዚ እምባ እዚ ይሓድር ከም ዝነበረ ወንጌል ማቴዎስ ምዕራፍ 21 ፍቅዲ 17 ኮሙን ወንጌል ማርቆስ ምዕራፍ 11 ፍቅዲ 19 ክምህሩ ዒሉ ኣብ ስፍራ ዝኣትዩ ይጽሊ ከም ዝነበረ ናብዚ እምባ እዚ ይሓድር ከም ዝነበረ ድማ እዞም ቅዱሳት ጽሑፋትና ገሊጾሙልና ኣለዉ እዚ ደብረ ዘይቲ ተባሂሉ ዘሎ ቤተፋጌ ቢታንያ ኣብ ትሕቲ እዚ እምባ እዚ ዝርከባ ጎይታናን አምላክናን መድኃኒናን ኢየሱስ ክርስቶስ ድማ ክምህሩ ዒሉ ኣብ ደብረ ዘይቲ ኣብ ዝርከብ እምባ ይሓድር ከም ዝነበረ እዚ እምባ እዚ መቃብረ ነቢያት ከም ዝነበረ እውን ይንገር እዩ ጎይታናን አምላክናን መድኃኒናን ኢየሱስ ክርስቶስ አቡነ ዘበሰማያት ዝመሃረሉ እምባ እውን እዩ ስለዚ እግዚአብሔር አምላክ ኢየሱስ ክርስቶስ አይሁድ ክሕዝዎም ከሎ ኣብ ጌቴሴማኒ ዝተሓዘሉን ኣብ እግሪ እዚ ጎቦ ምዃኑ ኣብ ወንጌል ማቴዎስ ምዕራፍ 26 ፍቅዲ 30 ዘሎ ገሊጹ ኣሎ ብሓፈሻ ደብረ ዘይቲ ንምንታይ እዩ ቅዱስ ያሬድ ነዚ ዕለት እዚ ደብረ ዘይቲ ኢሉ ፀዊዕዎ እንተዳ ተባሂሉ እግዚአብሔር አምላክ ኢየሱስ ክርስቶስ ኣብዚ ዕለት እዚ ብዛዕባ ነገረ ምጽኣት እዩ ምሂሩ ስለዚ ቀንዲ ነቲ እምባ ንምዝካር ደይኮነ እግዚአብሔር አምላክ ኢየሱስ ክርስቶስ ኣብዚ እምባ ዝኾይኑ ብዛዕባ ዘስተምሃሮ ትሕዝቶ እዩ ኣገዳስነቱ ማለት እዩ ስለዚ እግዚአብሔር አምላክ ጎይታናን መድኃኒናን ኢየሱስ ክርስቶስ ኣብዚ እምባ እዚ ደይው ንደቂ መዛሙርቱ ብዛዕባ ምጽኣት ዝመሃረሎም እዩ ወንጌል ማቴዎስ ምዕራፍ 24 ፍቅዲ 3 ዘሎ ታሪክ እንተዳ ተመልኪትና ምጽኣት ከመዓስዩ እስከ ንገረና ካብ እምባ ክወርዱ እንከለዉ ብሓፈሻ ኣብቲ እምባ እውን ብዛዕባ ዝኽኢ ምሂርዎም ምጽኣት ከመዓስዩ ኢሎም ኣብ ዝሓተትሉ ግዜ ብዛዕባ ምጽኣት እቲ ኣብ ትንቢተ ዘካርያስ ምዕራፍ 14 ፍቅዲ 4 ዘሎ ነገር እዩ ዝገልጸሎም በታ መዓልቲ እቲኣ ኣብቲ ካብ ምብራቕ ኢየሩሳሌም ዘሎ ደብረ ዘይት ክቐውም እዩ ኣብ ደብረ ዘይቲ ካብ ምብራቕ ክሳብ ምዕራብ ኣብ ክልተ ክስንጠቕ እዩ ኣዝዩ ዓብዪ ስንጭሮ ክኸውን እዩ ፍርቁ እቲ እምባ ናብ ሰሜን ፍርቁ ድማ ናብ ደቡብ ክሰሓብ እዩ እግዚአብሔር ምስ ኩሎም መላእክቲ ክመጽእ ኢሉ ዘካርያስ ምዕራፍ ትንቢተ ዘካርያስ ምዕራፍ 14 ፍቅዲ 4 ተገሊጹ ከም ዘሎ እግዚአብሔር አምላክ ኢየሱስ ክርስቶስ ብዛዕባ ነገረ ምጽኣቱ ዘስተምሃረሉ እዩ ዳሕራይ ናብዛ ዓለም እዚ ንኩሉ ከከም ግብሩ ኣመ ያቀውም ኣባጋ በየማኑ ኣጣሊ በጸጋሙ ንኩሉ ድማ ኣባጊዕ በየማኑ ኣጣል ድማ ብጸጋሙ ከቀውም ተኸገብር ክመጽእ እዩ ኢሉ ገሊጹ ምሂርዎም እቲ ዝመጸሉ ድማ ኣብ ደብረ ዘይቲ እዩ ማለት እዩ ኣብዚ እምባ እዚ ስለ ዝኾነ ያ ቅዱስ ቤተ ክርስቲያን ነዚ ዕለት እዚ ደብረ ዘይት ኢላ ገሊጻቶ ዘላ ማለት እዩ ስለዚ እዚ ዕለት እዚ ብዛዕባ ነገረ ምጽኣት እግዚአብሔር አምላክ ኢየሱስ ክርስቶስ ከም ዝመጽእ እናሓስበሉ እዩ ኩሉ ግዜ እኳ ኣይነስተውዕለሉን ኢና እምበር ብዛዕባ ነገረ ምጽኣት ኩሉ ግዜ ቤተ ክርስቲያንና ትምህረና ኣቡነ ዘበሰማያት ኣብ ዝብል ጸሎት እኳ ኩሉ ግዜ ኢና ንጸልይ መንግስትኻ ትምጻእ ኢና ንብል በቃ ኩሉ ግዜ መንግስቲ ሰማያት ንኽንመጽእ ንእግዚአብሔር አምላክ እንታይ ኢና ንገብር እንጽልይ ስለዚ መንግስቲ ሰማያት ንኽትመጽእ ናብ እግዚአብሔር አምላክ ኩሉ ግዜ ንተመልከትና ኢና ግን ድልዋት ኮይና ክንጸንሕ ከም ዘለና ኣብቲ ግዜ እቲ ጎይታ ከመይ መንግስትኻ ብኸመይ መንገዲ ኢኻ ክትመጽእ ምስ በሎ ኣብቲ ግዜ ኩናት ወረ ኩናት ክመጽእ እዩ ሓው ንሓው ኣሕሊፉ ክወሃብ እዩ ንግስነት ምስ ንግስነት ነንሕድሕዶም ኩናት ወረ ኩናት ጥሜት ክመጽእ እዩ ሰብ ነንሕድሕዱ ክጨኻኽን ምዃኑ ምልክት እዩ ገሊጹሎም ማለት እዩ ስለዚ እቲ ምልክት እግዚአብሔር አምላክ بفولي تملكته هيبنا إيمانه كل جزء ماشيم حد وحج كمتسون كل ميجي مرتا عفراز حازم ملكتي زمت أنت دا وحج متس أهل يو توحج كمتسون كل بالعال حد عبي
وحج يمسخم زلوا ملك الزبكة قرطي داوسخي سلازم تملكت يمسخ صاب زلها دما نحنا خنفرح زي كل الناس دلوناتنا خنرجاجز كم زلنا نذكر لي እግዚአብሔር አምላክ ኢየሱስ ክርስቶስ ክመጽ እግዚአብሔር ሰጋደ ይመጽው አምላክነ ያ እሳት ይነድድ የሚሄዱ ዘማራይ ቅዱስ ዳዊት እግዚአብሔር ብጎዶ ክመጽ ንኹል ድማ ከከም ግብሩ ታخغብረይ ክፈዲ ስለዚህ ከከም ግብርና ክፈርደና ሙሃኑ ተገንዚብና እንታኹን ገብረሉ ድሉዋት ኮይና ክነብረሉ ዝግባአና ዓለቲ ማለት ብፍላይ ድማ ቅዱስ ቤተ ክርስቲያንና ንደቃ እዚያ ስለ ተሐሊ ነዚ እንዝክረሉ ኣብ ማእከል ጾም ረብዓ ጌራትና ዘለና ያሉ ግዜ ጾም ስለዝኾነ ድማ መንፈስና ቃኒና ድሉዋት ኮይና እግዚአብሔር ዝመጽ በዚ ዕለት እዚ ስለዝኾነ ኣብ መንጎ ጾም ረብዓ በመህላው ድማ እንታዩ ኩሉ ግዜ ንሕና ድሉዋት ኮይና ብሞንያ ጾም ኢልና ዘይኮነስ ሓፈሻው ድሉውነትና ከነረጋግጽ ከም ዘለና ስለዚ በዚ ዕለት እዚ ክንመሃሮ ዝግባአና ቅዱስ ቤተ ክርስቲያንና እትምህረና ነጥብታት ድማ ቀዳማይ ነዚ ዕለት እዚ ክንዝክር ከለና ክንገብሮ ዝግባአና ተስፋ ከም ዘለና ምዝካሪ ንሕና እዚ ዓለም እዚ ተስፋና ኣይኮነን ዘይተሓልፍ መንግስተ ሰማያት ኩሉ ግዜ መንግስትኻ ትምጻእ ኣወንጌል ማቴዎስ ምዕራፍ 6 ተገሊጹ ከሎ ከም ዘሎ መንግስትኻ ትምጻእ እንዳበልና ኢና ንጽል ተስፋ ከም ዘለና ንሕና ተስፋ ክንቆርጽ ከም ዘይብልና ምድራዊ ደይኮነስ ኣብዚ ዓለም እዚ استفلالي شجر استفلالي مكرا وكان تمتصنا بصومن بصلوتن توسينا غنا زي تحلف منغس سميات يروساليم منغس سميات كم زلنا انذكرلي እግዚአብሔር ድማ ንሁሉ ከከም ጎሩ ዝፈደሉ ግዜ እንዝክረሊ ማለት ካላይ በዝዕለት እዚ እንዝክሮ ሞት ሙኻናይ ሎም ለና ከምቲ ዓሻ ሰብአይ ደኮንስ ከምቲ ለባም ኮይና ኢና ክንጸንሕ ምናልባሽ ሎም ገንዘብ አኪምና ክንከውን ንኽእሊና ምናልባሽ ሎም ጥዕና ሃሊና ክኸውን ይኽእል ግን ጽባሕ ንግሆ እግዚአብሔር አታዓሻ ሰብ ተሃፍታም ሰብአይ እንታይ ገሩ በቃ ነፍሰይ ኩሉ ነገር ተዳሊልኪ ብልዒ ስተይ ተሐጎሲ ኢልዋ ብልዕኳ አይትጽፉ ማለት ስተይኳ ካብ መንገድ እግዚአብሔር ረሓቕ ማለት ስለዚህ ብልዒ ስተይ ተሐጎሲ ባሁን ይበልኪ ካብ ሕጂ እንታይ ሽግር ይበልክን ኢልዋ ዳሕራይ ግን እግዚአብሔር ኦ አብድ በዛቲ ለሊት ይነስዋ ለነፍስከ ለመኑ እንከይከውን ዛ ኩሉ ዛ አስተጋባይከ አታዓሻ ሰብአይ በዛ ለይቲ ዚ ነፍስኻ ካብ ስጋኻ ክፈሉ ወይም ንመን ክኸውን ሕጂ እግዚአብሔር አምላክ ኢየሱስ ክርስቶስ ንኹሉ ዓለም ንኽፈርድ ክመጽይሞ ነዚ ደይኮንና ክንፈርሕ ዝግባአና ናተይ ሞት ብዛዕባ ናይ ገዛእ ርእስና ሞት ኢና ክንፈርሕ ዝግባአና ምናልባሽ ኣነ ሎም ኣለኹ ድሕሪ 10 ደቂቕ ግን ኣለኹን የለኹን ኣይፈልጥን ስለዚ ድሉው ዲኣን በዚ ዕለት እዚ እንዝክሮስ ድሉውነትና ምርግጋጽ እንታይ ኢሎ ወዲ ሰብ ዝመጸሉ ዕለት ኣይፍለጥን ኢሎ ከምቲ ሰራቂ ማዓስ ይመጽእ ሰራቅስ ማዓስ ከም ዝመጽእ እንተ ኣፍሊጥካ እንታይ ትኾን ኢኻ ድሉው ኮንካ ኢኻ ትጸንሕ ሰራቂ ግን ዝመጸሉ ዕለት ኣይፍለጥን ሞት እትመጸልና ዕለት እንታይ ትኾን ኢኻ ትፍለጥን ኢኻ معس تموت يتفلتني كم دينا نبل تمالي مسايتي نبره تمالو كادو ويل اللي نيري تمال تقاطيرنا دي كنا إنا نبل سب مسموت أنا خيخ نبل عدنا له أنا صح اللي خدي اللي هون يفلتني سلز لوم ده قبل زلني بمغنيات صح نستشجر سوات الرد نستسأل أخو يعرق منات صح اللي خدي اللي هون سلز يفلت سلز انتي موت مهنا من رجاجي كلا إدما دلونتنا خن الرجاجز على 5 سنين دلولت كم رجعت እግዚአብሔር አምላክ ጎይታናን መድኃኒትና ኢየሱስ ክርስቶስ ናዋርያት እንታይ ለማ አነ ከቆትልኒም ይሉ አብዝ ነገሮም ግዜ ጎይታ ይሉ ቅዱስ ጴጥሮስ አነስ ክሳዕ ሞት ክሳብ ሞት እንተኾነ ንዓኻ እንተ ከገብረከ ክስዕበካ ይሉ ኩሎም ሐዋርያት ንሕና እውን ክስዕበካ ኢና ኢሎም ጽቡቕ በቃሎም ድልውነቶም አረጋግጾም ዳሕራይ ግን ብግብሪ ከንሰሓውን ከለው ኢና ንርኢ ዳሕራይ ተመሊሶም ግና እግዚአብሔር አምላክ ኢየሱስ ክርስቶስ ደድሕሪኡ ሲዒቦም كيدو نخل على مهارة تواهلهم سمعتنا تحليفهم أبوتاتنا لو بيحج دلونتنا دما بقال ديكونس بقال تراي ديكونس بقالن بجبرن دلونتنا خنا رجع بق እግዚአብሔር አምላክ ግዜን ዕድመን ጣዕናን ይብንሎ ወይታስ ምጽአት ነፍሰይ እንታኽብላይ ምጽአት እንተዝኸውንስ ኣነስ ነፍሰይ እንታይ ክብላይ እና ክንሐስብ ከም ዘለና እንርዳእ እዩ ስለዚህ በዚ ዕለት እዚ ክንፈርሕ ዘይኮናስ እንትንሳኣሉ ዕለት እዩ በቃ ኣታትስኢኻ ደቂስካ ዘለኻ ነቃሕሞ ካብ ሙታን ተንስ ክርስቶስ ካ ኸብርሃልካ ኤፌሶን ምዕራፍ 5 ፍቅዲ 14 ገሊጹ ከም ዘሎ ንሕና ብዝተፈላለየ መንገዲ ደቂስና ኣለና ካብ ጸሎት ደቂስና ኣለና ካብ ጾም ፍርቂ ጾም 4 በፂሕና ኣለና ስለዚህ ኣብ በፂሕና ዘለና ግዜ ኣነስ ንነፍሰይ እንታይ ምግባረ ጽድቅ በዚ ምኽንያት ጾም እንታይ ምግባረ ጽድቅ ኣኪበላ ኢልና ድልውነትና እንረጋግጸሉ እንትንሳኣሉ ዕለት ይሞ ነዚ ንክንገብር እግዚአብሔር አምላክ بتصقو يدغفنا ادينا نصيته نصحان قدسه قدسان دغل مريم بامالادنتا ايتفلينا سلاقلاتوس እግዚአብሔር አምላክና ዘኸበረን ተመስገነን ይሁን ስብሐት ለእግዚአብሔር ልዑል ወለወላዲቱ ማርያም ድንግል ወለመስቀሉ ክቡር ኃያል አሜን